ሃሎ። ሃሎ ለማለም ሓብተይ። ኣነ ዕቋላሰ፣ ዕቋላሰ፣ ከመይ ኢልኪ ቀኒኺ? ውይ፣ ኣሰይ። ዓዊት ሓወይ ዲኻ? ከመይ ቀኒኻ? ፈጣሪ መስገን፣ ንሕናስ ክንደይ እኳ ግርም ኣለና። እሞ እንታይ እቲ ጥዑም ትብሎ ዘለኻ ባብርሃለይ? ማለትሲ፣ ኣለኪ ምሽ ከምዚ። ኣሃ፣ ከምዚ ምዝንጋዕ ገለ ማለትካ ድዩ ሓቀይ? በቃ ትዘናጋዕ። ሽዑ ኸዓ ከም ኩነታቱ ዓለም ትርኢ። ድሕሪኡ ኸ? ጽቡቕ ገዛ ተኻሪኺ፣ ሓዳር ክፈሊኺ ጽንሒ ኢልዋ ኣሎ። ጠቕሊሉ ዓዱ ክኣቱ እዩ ዝሓስብ ዘሎ። ገበል በረኻ ጠቕለሎ። ውይ፣ ኣታ ዕቑቢት ሓወይ እንታይ ደኣ ኾንካ? ከም ብሓደ ኣፊቱ? እሂናይ ደኣኸ፣ እዚኣ እኮ ኢና ንጸልእ ዘለና ንሕና። ናብዚኣ ገጽካ ከይትመጽእ በልዮ፣ ባዕልኺ እብለኪ ኣለኹ ለማለም ሓፍተይ። ኣነ ርሻ እንዶ? ናበይ ክትፈልየላ እኮ እየ ዝብለካ ዘለኹ። ብሓዳራ ዶ ኣይኮነትን ዘላ? እወ፣ ግን ናይ በይና ገዛ ደልያ ኣላ። እሞ ብሓደ ካንሸሎ እንዳተቐመጥናስ ናይ በይና ክፍሊ ክትፈሊ? ኖ፣ ኖ፣ ኖ። ጠቕሊላ እምበር ናይ በይና ገዛ ክትካረ ደልያ ኣላ። ገደደኒ። ሶሊ፣ እንታይ ኢኺ ትኾኒ ዘለኺ? ካብ ርእሰይ ድምሮ ኣዳቢኽኒ ሓቀይ? ከም ድላየይ፣ ከም ድላየይ ይኹን። ኢሂ፣ ትእውድኒ ዲኺ ንዓይ እስኺ? ሶሊ። እወ ሶሊ። እስኺ ደኣ መን ሓዳር ዘይገብር ኢኺ 10 ግዜ ብሓዳርኪ ክትዋራዘዪ? እሞ ኸዓ ነዚ ፍርቂ ዝኾነ ሓዳር። ኦኬ። ምሽ? ዋ፣ እንታይ ድዩ መሲልኪ ማርያ፣ ኣይተረዳእክን እንዲኺ ጸኒሕኺ። ሕጂ እኮ ያዕቆብ ተረዲኡኪ ዘሎ። ምሽ?